سلام تخاتاتل تيم مدب مثل طبابات نلوم دما كمتي ابزا حلف ازغلصكو بزعبا ግዕዛዊ صحفقنا مالت نوتا موسيقى ناي غئز ملكت تحستو حيزلكم مزي زلخو سناي مكتتال ጥንታውት ግሪክ ዘውስ ዝበሃል ከም ገዛን ሐላውን ከምውን አቦ ናይ ኩሎም አማልክትን ሰባትን መሃኑ ዝእመነሉ ዝነበረ ጣዖት ነይሩ ሙዛታት ተባሂለን ዝፍለጣ ደቂ ዘውስ ዝበሃል ጣዖት ካሎ ትሽዓተ ጣዖታት ኣብ ስነተረት ግሪክ ከም ንኣእምሮን ስምዒት መንፈስ ዘነቓቕሓ አማልክትውን ነይረ ንኡሰከፍ ዓውዲ ጥበብ ዝነጥፍ ድማ ንናቱ ሙዛ ከም ዘላቶ ይቁፅር ነይሩ ንዘመናት ኩሎም ስነ ጥበበኛታት ማለት ደረፍቲ ዘየምቲ ተፃወቲ መሳርሒታት ሳዕሳዕቲ ቀባእቲ ቀረፅቲ ገጠምቲ ኣዘንተውቲ ፀሓፍቲ ንናቶም ሙዛታት እናምለኹ ከም ምንጭ ጥበቦም ይቆፅርዎን ነይሮም ሙዚቃ ዝብል ቃል ድማ ኣብቲ ሙዛ ዝብል ስመን ተሰረተ እዩ ጥበብ ናይተን ሙዛ ንምባል ብቋንቋ ግሪክ ሞዚክ ብምባል ንሙዚቃ ይገልፅዎ ነይሮም እቲ ጥበብ ሙዛታት ዝትርጉሙ ሙዚቃ ዝብል ቃል ነቲ ግሪካውያን ኣብ ሙዚቃ ዝነበሮም ዓሚቕ ኣድናቆት እዩ ዘመልክት ንሳቶም ምንጭ ኩሉ ጥዑም ሙዚቃ ኣብ ኣማልኽቲ ምዃኑ እዮም ዝኣምኑ ነይሮም ኣብዚ እዋን እዚ ድማ እዛ ሙዚቃ ትብል ቃል ኣብ ኣዝዩ ብዙሕ ባህልታት ዓለም ከም እንኮ መለለይት ብመሳርሒ ዝፅወት ዜማ ኮይና ተገልግል ኣላ ሙዚቃ ናይ ኩሉ ሕብረተሰብ ኣድማሳዊ ቋንቋ እዩ ሙዚቃ ክበሃል እንከሎ ብውህደት ናይ ዝተፈላለዩ ድምፅታት ቃናታት ከምኡውን ዜማን ርምታን ካልኦት ዝተፈላለዩ ባእታታትን ሓሳባትን ስምዒታትን ኣብ ሓደ ግዜ ብዘደንቕ መንገዲ ዝገልፅ ናይ ድምፂ ጥበብ እዩ ሙዚቃ ብክልተ ናይ ሓባር ረቑሕቲ ይፍጠር ንሳቶም ከዓ ብድምፅን ተዘስታን ንኣብነት ነዛ ናይ እዛ ጊታር ሓንቲ ስልኪ እንተደኣ ሃሪምናያ ብልዑል ፍጥነት ተንበድብድ እዚ ተዘስታ ናይቲ ኣውታር ድማ ናይ ጊታር ድምፂ ይፈጥር ኣሎ ሳይንስ ከም ዝብሎ እዝኒ ሰብ ኣብ ሓንቲ ካልኢት ክሳብ 20,000 ድግምጓም መጎዳዊ ዋሕዚ ክምዝግብ ይኽእል እቲ ዝተሓተን ዝፈኾሰን እዝኒ ሰብ ክሰምዖ ዝኽእል ድምፂ ድማ 20 መንብድባድ ኣብ ካልእ ጥራይ እዩ 20,000 መንብድባድ ዝለዓለን ዝቐጠነን ድምፂ ክኸውን እንከሎ 20 መንብድባድ ድማ ዝተሓተን ዝረጎደን ድምፂ ይኸውን ነዚ መጎዳዊ ዋሕዚ ድምፂ ምዕቃን ብቋንቋ እንግሊዝ ፒች ዝብልዎ ቃና ምዕቃን ክበሃል ይከኣል በዚ መሰረት ድማ ንኣብነት ዋሕዚ መጎድ ናይ ፒያኖ ማእከላይ ድምፂ ላ እንተዳ ወሲድና ኣብ ካልኢት 441 ድግምጋም ወይ መንብድባድ ኣለዋ ካብዚ 441 መንብድባድ ኣብ ካልኢት እንተጎዲሉ ወይ እንተወሲኹ ግን ካልእ ቅኒት ድምፂ እያ ትበና በዚ መሰረት ኩለን ቃታታት ኣውታር ፒያኖ ይኹን ጊታር ነናተን ዋሕዚ መጎድ ወይ ማዕበል ድምፂ ኣለዎን ላ ዝብሎ ዘለኹ ብላቲን ክኸውን እከሎ ኣብዚ ፅሑፍ ዘሎ ኤይ ድማ ብእንግሊዝኛ እዩ ከም ዝፍለጥ ሙዚቃ ኣርባዕተ ጠውያት ኣለዎ ቀዳማይ ቃና እዚ ልዕሊ ኢልና ክንገልፆ ፀንሕና ኮይኑ ዋሕዚ ማዕበል ዝህበና ዓቕን ድምፂ ማለት እዩ ካልኣይ ዋዕታ ወይ ዓውታ ብርትዐ ድምፂ መጠን ዓውታን ቀስታን ድምፂ ማለት እዩ ሳልሳይ ሕብሪ ድምፂ ድምፂ ዝለየሉ ወይ ዝፍለየሉ ፍሉይ ቃና እዩ እዚ ናይ ምንታይ ዓይነት ፍሉይ ድምፂ ምዃኑ ዝፈሊ እዩ ናይ ሰብ ድዩ እንስሳ ድዩ ከበሮ ድዩ ጊታር ድዩ ካልእ ራብዓይ ፅንሓት እዚ ንንውሓት ናይ ድምፂ ዝነግር እዩ እዚ ድማ ሓደ ድምፂ ብሓንሳብ ምስ ወፀ ከየቋረፀ ክንደይ ግዜ ፀኒሑ ንዕቅነሉ እዩ ንኣብነት ዶ ሚ እታ ዶ ነዊሕ ፀኒሓ እታ ሚ ከዓ ሓፂር ፀኒሓ ኢሉ ዝፀንሖ ግዜ ዓቂኑ ዝነግር እዩ ብዝኾነ ኣብ ፅሑፎ ቃና ማለት ኖታ ናይ ሙዚቃ እዞም ኣርባዕተ ጠባያት ናይ ሙዚቃ ዝተማልኡ ምስዝኾኑ ዝያዳ ብልጫ ስለ ዘለወየ ኣብዚ ክዝርዝሮም መሪፀ ምዚኣ ከይጠቀስክዋ ክሓልፍ ዘይደሊ ከዓ
እዚ ናይዞም ኣርባዕተ ጥበባት ሙዚቃ ብቋንቋና ክትርጎሙ እንከለዉ ኩላና በብናትና ጋላልፃ ኢና ንገልፆም። ንኣብነት መምህር ክፍላይ ፀጋይ ኣብዛ ፅሑፋውን ግብራውን ትምህርቲ ሙዚቃ ንኩሉ እትብል መፅሓፎም ነዚ ኣነ ቃና ኢለየ ዘለኹ ምቅናይ ኢሎም ኣለዉ። ዋዕታ ወይ ዓውታ ንዝብል ድምፂ ድማ ብርትዐ ድምፂ ኢሎም ኣለዉ። ንሕብሪ ድምፂ ኢለየ ዘለኹ ድማ ፍሉይ ድምፂ ኢሎም ኣለዉ። ፅንሓት ኢለየን ዘለኹ ድማ ንውሓት ኢሎም ኣለዉ። ሕጂ እንታይ እየ ክብል ደልየ? ኣብ ከምዚኦም ሞያታት እቶም ሰብ ሞያን ናይ ቋንቋ ክኢላታትን ብምዝርራብ ሓደ ንኩሉ ከሰማምዕ ዝኽእል ፍሉጣት ስያመታት ክንጥቀም ንዝያዳ ዕብየት ሞያን ቋንቋናን ደጋፊ እሞ በዚ እትጎደሱ ክኢላታት ተበግሶ ክትወስድሉ ይላቦ። ዝነውሐ ዕድመ ዘለዎ ፅሑፍ ዝተሰነደ ግጥሚ ዜማን ቅድሚ 3400 ዓመታት ኣቢሉ ኣብ ኡጓሪት እትበሃል ኣብ ግዛት እዛ ሕጂ ኣብ ሰሜናዊ ክፋል ሶርያ እትርከብ ጥንታዊት ከተማ ዝተረኽበ እዩ። እቲ ግጥምን ዜማን ብቅርፃ ውሻል ዝተፃሕፈ ኣብ ጭቃ ተፃሒፉ ዝነቐፀ ኮይኑ ኣብ ላዕለዋይ መስመር ግጥሚ ኣብ ታሕተዋይ ድማ ኣዛየማት ግጥሚ ዘመልክት መስመር ኣለዎ። እታ ርክበት ሽርፍራፍ ወይ ቁርፅራፅ ሓበሬታ ናይቲ ሙዚቃ ዝሓዘት እያ ነይራ። እታ ደርፊ ብመሰለስ ቅኒት ተዋሃይዳ ብድርብ ኣርካን መሳልል ማለት ብቋንቋ እንግሊዝ ዳያቶኒክ ስኬል ዝብልዎ ዝተፃሕፈት እያ። መሰለስ ቅኒት ማለት ብቋንቋ እንግሊዝ ሃርሞን ኦፍ ሰርድ ዝብልዎ ክልተ ዝተፈላለዩ ድምፅታት ማለት ቀዳማይን ሳልሳይን ክልቲኦም ብሓደ ተሳንዮም ክፃወቱ እንከለዉ እዩ። ንኣብነት እቲ ቀዳማይ ዶ፣ እቲ ካልኣይ ረ፣ እቲ ሳልሳይ ሚ፣ ራብዓይ ፋ፣ ሓምሻይ ሶል፣ ሻድሻይ ላ፣ ሻውዓይ ሲ ክስርዑ እንከለዉ እቲ ቀዳማይ ዶን እቲ ሳልሳይ ሚን ብሓደ ተሳንዮም ክፃወቱ እንከለዉ ማለት እዩ። ኩሎም ደድሕሪኦም ዝስዕቡ ድምፅታት ድማ ክንዲ ናይ ዶን ናይ ሚን ዝዓቐኑ ፍልሊ እንዳገበሩ ብሓደ ተሳንዮም ክፃወቱ እንከለዉ ማለት እዩ። ከም ኣብነት ነዚያ ንርአ። እዛ ቀጠልያ ከም ቀዳማይ ኮይና ክትፅቀጥ እንከላ እታ ሰማያዊት ድማ ከም ሳልሳይ ኮይና ትፅወታላ። ክልቲአን ብሓደ በብናተን ድምፂ ብሓባር ኮይነን ክትፃወታ እንከለዋ ድማ ከምዚ የስማዓና። ነዚ ኢና ድማ ሃርሞን ኦፍ ሰርድ ንብሎ። ድርብ ኣርካን ማለት ብቋንቋ እንግሊዝ ዳያቶኒክ ስኬል ዝብልዎ እዞም ሸውዓተ ክዝርዝሮም ፀናሕና ቃታታት ማለት እዩ። ዶሮሚፋሶላሲ ናይ ሃገርና ዝበዝሕ ንጥቀመሉ መሳልል ወይ ብሓሙሽተ ኣርካን ማለት ብቋንቋ እንግሊዝ ፔንታቶኒክ ስኬል ኢሎም ዝፅውዕዎ እዩ። ክራር ከም ንፈልጦ ከምዚ ሕጂ ክሳብ 6-7 ኣውታር ከይበፅሐት ብሓሙሽተ ኣውታር እያ ትፍለጥ። ስለዚ ነዘን ኣብ ክራር ዘለዋ ሓሙሽተ ኣውታራት ዝውክል እዩ እዚ ፔንታቶኒክ ስኬል ዝበሃል ዘሎ። እዚ ማለት ከዓ በዓል ሓሙሽተ ኣርካን እያ ማለት እዩ። ብዝኾነ ናብቲ ታሪክ ኖታ ክመልሰኩም ድሕሪ ዛ ቀዲማ ዝተጠቕሰት ደርፊ ዝተረኽበ ቁርፅራት ፅሑፍ ሙዚቃዊ ፅሑፍ ካብቲ ቀዳማይ ድሕሪ 150 ዓመት ኣቢሉ ብኣዝዩ ዝማዕበለ መንገዲ ኣብዛ ጭራም ወረቐት ከም ዝሰፍር ተገይሩ። ሽዑ እኳ ኣተራጉማ ናይቲ ፅሑፍ ቃና ኣከራኸር እንተኾነ በታ ዕንዛር ወይ ብቋንቋ እንግሊዝ ላየር ተባሂላ ትፍለጥ ንክራር እትመስል መሳርሒ ሙዚቃ ንኽህረም ዝተፃሓፈ ምዃኑ ንፁር እዩ። እተቆራረፀ ርክበት እኳ እንተኾነ ዛጊት እቲ ቀዳማይ ርክበት ፅሑፎ ቃና ኖታ ኣብ ዓለም ምዃኑ ግን እዩ ዝፍለጥ። ኣብዚ ክንርድኦ ዘለና እዚ ዝተጠቕሰ ጥንታዊ ርክበት ብፅሑፍ ወይ ብኖታ ዝተዳለወ ዳኣ እምበር ቀዳማይ ዜማ ኣብ ዓለም እዩ ንምባል ኣይኮነን። ኣፀሓፋ ሙዚቃ ዳ እዩ ውስን ዕድመ ክህልዎ ዝኽእል እምበር ሙዚቃ መፋጥርቲ ደቂ ሰባት እዩ። እዛ ንዛረበላ ዘለና ስራሕ እታ ቀዳመይቲ ብኖታ ወይ ብፅሑፎ ቃና ዝተፃሕፈት ጥራያ። እዛ ደርፊ ማህሌት ሁራውያን ተባሂላ ትፍለጥ ኮይና ዛሉዚ ቱ ዘ ጎድስ ወይ ማህሌት 6 እውን ትበሃል እያ። ንገለ ክፋላ ንምስትምቓር ናባኸብለኩም።
ብዝኾነ ንሙዚቃዊ ስራሓት ናብ ፅሑፍ ንምስፋር ዘገደደ ምክንያት ከምዚ ናይ ሎሚ ክትስንደሉ ወይ ክትመልኣሉ ትኽእል ኣገባብ ቴክኖሎጂ ስለ ዘይነበረ እዩ። ብኣፋ እውን ነዊሕ ዓመታት ከምዚ ዘለዎ ክሰጋገር ስለ ዘይኽእልን እቲ ሓደ ኣማራፂ ኣብ ፅሑፍ ምስፋር እዩ ነይሩ። ስለዚ ንፅሑፍ ወይ ቃና ኖታ ዝያዳ ብዝበለፀ ንኩሉ ስራሓት ሙዚቃ እቶም መሰረታውያን ባእታታት ሙዚቃ ዘካተተ ንክኸውን ኣብ ነዊሕ ዓመታት ብዙሓት ምሁራትን ክኢላታትን ሙዚቃ እናረቐቐን እናወርፀፀን ይመፅ እዩ። ብዘካዚ ኣብ ካልኦት ከባቢታት ብዓይነቶም ፍልይ ዝበሉ ፅሑፍ ቃናታት እውን ነይሮም እዮም። ንኣብነት ባዛንታይን ፅሑፍ ቃና ብናይ ግሪክ ኦርቶዶክስ ከምዚ ዝተማሃዘ ዝእመነሉ ኮይኑ ነዚ ይመስል ብዘካዚ ዘናሜኒ ዝበሃል ፅልዋ ናይ ባዛንታይን ዘለዎ ባህላዊ ፅሑፍ ቃና ናይ ሩስያ ኦርቶዶክስ ቤተክርስትያን እውን ነይሩ። ቻይናውያን እውን ካብ ቅድሚ 2000 ዓመታት ኣትሒዞም ናይ ገዛእ ርእሶም ፅሑፍ ቃና ዝነበሮም ህዝቢ እዮም። እዚ ብዝተፈላለየ ኣገባብ ንደወል ወይ ቃጭል ምስታ 7 ስልካ ዲቼንግ ተባሂላ ትፍለጥ ባህላዊት ናይ ሙዚቃ መሳርሒኦም ዘድምፅኦ ድምፅታት ብቁፅራዊ ፅሑፍ ቃና ይስንድዎም ምባሮም ይግለፅ እዩ። ብዘካዚ ጎንግጂፒ ዝበሃል ባህላዊ ፅሑፍ ቃና ኣብ ጥንታዊ ቻይና ኣዝዩ ህቡብ ምንባሩ እውን ይግለፅ። ናይ ከም በዓል ኮርያን ካልኦት እውን ናይ ገዛ ርእሰን ባህላዊ ፅሑፍ ቃና ከም ዝነበረ እውን ይፍለጥ። ኣብ ታሪክ ሃገርና እውን እቲ ውርሻ ትግረን ትግርኛን ዝኾነ ክሳብ ሕጂ ኦርቶዶክሳዊት ቤተክርስትያን እትጥቀመሉ ቋንቋ ግዕዝ ነዊሕን ሰፊሕን ዛንታ ሙዚቃዊ ፅሑፍ ቃና ዘለዎ እዩ። በዚ ናይ ልዕሊ 7,000 ዓመታት ታሪክ ዘለዎ ዛንታ ሙዚቃ ግዕዝ ቅድሚ ምዝራብና ንገለ ካብቶም ኣብ ናይ ቋንቋ ግዕዝ ቅላፀታት ከምኡ ውን ብመልክዕ ዜማታትን ቅኔታትን መስርዑ ዝያዳ ኣስተዋፅኦ ካብ ዝገበሩ ኣቦታትን ታሪኮምን ክንጠቅስ ክንፍትን። ቅዱስ ያሬድ ብ5 መያዝያ 505 ኣብ ኣክሱም ተወሊዱ። ብ25 መያዝያ 505 ዓመተ ምህረት ብ493 ዓመተ ምህረት እዩ ተወሊዱ ዝብሉ እውን ኣለው። ብዝኾነ ትዕለታትን ዓመታትን ተቀራራቢ ምዃኑ ይተረፎን። ቅዱስ ያሬድ ወዲ 7 ዓመት ምስ ኮነ ኣቦኡ ስለ ዝሞቱ ኣባ ጊደዎን ዝበሃሉ ኣብ ኣክሱም ዝነበሩ መምህር ብዝመሃርዎ ፊደላት ኣፅኒዑ ክሳብ መዝሙር ዳዊት በፅሐ። ድሕሪኡ ግን ትምህርቲ ምስ ላጣቢዎ ካብ ብፆቱ ድሕሪት እናተረፈ ነቶም መምህር ኣሰንኮሮም። ሓደ መዓልቲ ኣባ ጊደዎን ተቆጢዖም ስለ ዝቐፅዕዎ ቅዱስ ያሬድ ኣንፀርፂሩ ወደ ባይ ወለል ናብ እትበሃል ዓዲ ይኸይ። ኣብኡ ኣብ ትሕቲ ኦም ኮይኑ ብስንፍንኡ እናሓሰበ እንከሎ ኣብታ ገረብ ሓደ ሓኩር ዝጋደል ዝነበረ ሓሰኻ ይርኢ እሞ ብኡ ይምሰጥ። ብዙሓት ነዚ ሓሰኻ እዚ ፃፀ ከም ዝረኣየ ገይሮም እዮም ዝገልፅዎ። መፅሓፈ ስንክሳር ግን ፃፀ ዘይኮነስ ዕፅ እዩ ዝብሎ። ብዝኾነ ኮይኑ እቲ ሓሰኻ መግቡ ተሰኪሙ ንላዕሊ ክድይብ ክብል 6 ግዜ ወዲቑ ኣብ ሻውዓይ ግን ደይቡ ተዓወተ። እዛ ፍፃመ እዚኣ ድማ ንያረድ ዓባይ ትምህርቲ እያ ኮይናቶ። ተመሊሱ ድማ ትምህርቱ ብምቕፃል ነቲ ኣብይዎ ዝነበረ ትምህርቲ ቀፀሎ። እግዚኣብሔር ድማ ንምስትውዓሉ ከፈተሉ። ኣብ ሓፂር ግዜ ድማ ርኡይ ለውጢ ኣርእዩ ሊቅነቱ ኣመስከረ። ኣብርሃ ፈርቂ ካብዚ ዛንታ ዝምጋስ ኣብታ ምንባር እትብል ጣዕመ ዜምኡ 7 ግዜ ወዲቕካ 8 ግዜ ትትስእ ክሳብታ ኩርባ ትወፅእ ዝበለ መስለኒ። ሸውዓተ ግዜ ወድካስ 8 ግዜ ትተስእ ክሳብታ ኩርባ ክትወፅእ ብንኪ ዘይኮነስ ንክውስኽዩ ዝነብር ዝፀፍር ዓቕሙ ዝገብር ካብቲ ሕማቕ ዝገጥመኒ ኩሉ ኮነን ዝጓድኣኒ ዕድለይኣይትትልምኒ። ብዝኾነ ናብ ዛንታ ቅዱስ ያሬድ ንመለስ። ሓደ እዋን ቅዱስ ያሬድ ኣብ ፅሙዋ ቦታ ከሎ 3 ዕዋፍ መፅአን ምቁር ጣዕመ ዜማ ብዘለዎ ቃና እና ዜማ ንውንኡ መሰጦ። ግዕዝ፣ እዝል ከምኡ ድማ ኣራራይ ንዝበሃሉ 3 ቅኒታት ዘለዎ ውህበት ዜማ ድማ ብሓይሊ መንፈስ ቅዱስ ብመንገደን ተቐበለ። መዓስ ዕለት ምዃና ዘይተፈልጠት ሰውኒ መዓልቲ ኣብ ወርሒ ተሓሳስ ረፋት 9:00 ኣብ ቤተ ክርስትያን ኣክሱም ሃሌሉያ ለኣብ፣ ሃሌሉያ ለወልድ፣ ሃሌሉያ ለመንፈስ ቅዱስ ዝብል ሓደ ጉሩም ዜማ ድማ ኣስምዐ። ነዛ ፈላሚት ዜምኡ ድማ ኣርያም ብዝብል ሰማ ካብ ሰማይ ዝተረኽበ ከምባል እዩ። ሰሎሞን ወንድሙ ኣብ 1998 ኣብ ዘሕተማ የቅዱስ ያሬድ ዜማ ህይወት እትብል መፅሓፍ
ኣብ ገጽ 15 ቅዱስ ያሬድ ነቶም ብተስዓቱ ቅዱሳን ዝተተርጎሙ መጽሕፍቲ ቃል ንቓል እናጠቐሰ ሓደው ንምስጢርቶም ሓሳባት ጸሚቑ ብገዛእ ቓላቱ ገይሩ ኣቕረበ ዝብል ሓሳብ ሰፊሩሎ። ተስዓቱ ቅዱሳን ኣብ 470 ክሳብ 480 ዓመተ ምህረት ኣብ ዘሎ ግዜ እዮም መጺኦም። ዛዕበ ዕማሞም ድማ ኣብ ስራሓት ምትርጓም ተዋፊሮም ነይሮም። ነቲ ድሮ ጀሚሩ ዝነበረ ምትርጓም ሓድሽ ክዳንን ብሉይ ክዳንን ኣጽፊፎም ስርዓተ ቤተ ክርስቲያንን ካልኦት መጽሕፍቲ እውን ከም ዝተርጎሙ ዝንገረሎም ሊቃውንቲ እዮም። ብዘይካዚ እቶም 9 ቅዱሳን ኣስታት 50 ዓመታት ኣገልጊሎም ዝሓለፉ እዮም። ድርሰታት ቅዱስ ያሬድ ንብሉይ ምስ ሓድሽ ኪዳን ዘሰማምዐ ትምህርቲ ሊቃውንቲ ቤተ ክርስቲያን ብዝግባእ ዝሓዘ እዩ። ብዘይካዚ ነቶም 4 ክፍለ ግዜያት ኣብ ዓመት ማለት ኣዝመራ፣ ክረምቲ፣ ቀውዕን ሓጋይን በብወቕቱ ከምዚ ዝመር ገይሩ ብምስራዕ ኣቕሪብዎ። ብሓፈሻ ማሌታይ ቅዱስ ያሬድ ሊቃ ዋሃድን ደራስን ሙዚቃ ገጣምን ናይ ትሊ ቸብሸቦ ዘዳለዎን ኮይኑ ንሱ ዝደረሶ መፅሓፍ ዜማ ኣብዞም ስዕቡ 5 ክፍልታት መቐቂልካ ክረአ ይኽእል። ድጓ ዮሃንስ ኣስተምህሮ ጾምን ፋሲካን ዝበሃሉ 4 ዓበይቲ ክፍልታት ዝሓዘ ቀዳማይ መፅሓፍ ዜማ እዩ። ጸሞ ድጓ ኣብ ዓብዪ ጾም ዝበፅሕ ርእሱ ዝኸኣለ ካልኣይ መፅሓፍ ዜማ እዩ። ዝማሬ ኣብ ምዝዛም ቅዳሴ ምስቲ ቅዳሴ ዝኸይድ ዜማ ኮይኑ 5 ትሕዝቶታት ዘለዎ ሳልሳይ መፅሓፍ ዜማ እዩ። እቶም 5 ክፍልታት ድማ ሕብስቲ፣ ጽዋዕ፣ መንፈስ፣ ኦኮተትን ምስጢርን ተባሂሎም ይፍለጡ። መዋስዕት ብየማነ ጸጋም እናተቐባበልካ ዝበሃል ዜማ ኮይኑ ብዛዕባ ጥምቀት፣ ሞት፣ ትንሣኤን ዕርገትን ጐይታናን መድሓኒናን ኢየሱስ ክርስቶስ ዘረድእ ራብዓይ መፅሓፍ ዜማ እዩ። ምዕራፍ ካብ መዝሙረ ዳዊት ዝተዋፀአ ድርሰት ኮይኑ 50 ናይ መወዳእታን መፅሓፈ ዜማ እዩ። ቅዱስ ያሬድ ዜማታት ኣዳልዩ ምስ ዛዘመ ንኣስታት 11 ዓመታት ዝኣክል ምሂሩን ኣገልግሊሉ ብ11 ጉንቦት 571 ዓሪፉ። ንዕዮ ቅዱስ ያሬድ ዝቐጸሉን ብድሕሪኡ ናብ ዝነበረ ዘሕለፉን ሊቃውንቲ በብግዜኡ ኣድላይ ለውጥን ምትዕራያትን ይገብሩ ምንባሮምን ይግለጽ እዩ። ኣብዚ መስርሕ እዚ ካብ ዝተሳተፉ ሳዊሮስ፣ ሳንድሮስ፣ ባልዳዶስ፣ ኬፋ፣ ጋብሩ፣ ኣባጌራ፣ ኣባጌርጉስን እዮም። ኣባጌርጉስ ካብ ዝመሃርዎም ሓደ እቶም ኣብ ቤትልሔም ዘቤገ ምድሪ ጎንደር ፍሉጥ ዝነበሩ ንመጽሓፈ ድጓ ምስ ምልክቱ ዝጸሓፉ ልሳነ ኤፍራት ዝበሃሉ ሊቅ እዮም። ምልክታት ድጓ በቶም ኣብ ግዜ ሃፀይ ግላውዶስ ኣብ 1542 ዓመተ ምህረት ኣብ ቤተ ክርስቲያን ተድባበ ማርያም ኣዝዮም ፍሉጣት ሊቃውንቲ ዝነበሩ ኣዛዜ ጌራን ኣዛዜ ሩጓኤልን ዝበሃሉ ብኦም ከም ዝተማዕራረ እዩ ዝንገር። ምንጭታት ኦርቶዶክስ ቤተ ክርስቲያን ዘረጋግጹ እኳ እንተዘይኮነ ሚካኤል ፓውነ ዝብልዎ ኤውሮጳዊ ክኢላ ከም ዝብሎ ቅዱስ ያሬድ ነቲ ድርሰት ምስ ዜምኡ ብቓል እምበር ብጽሑፍ ከም ዘይረከበ እዞም ዝጥቀሱ ዘለዉ ክልተ ሊቃውንቲ ግን ኣብ ጽሑፍ ከም ዘስፈርዎ ምልክታት ከም ዝህልዎም ከም ዝገበሩን እዮም ይብል። ዝኾነ ኮይኑ ብግዜ ወራር ኣሕመድ ግራኝ ብዙሕ መጽሕፍቲ ብሓዊ ተቓጺሉ ከም ዝጠፍአ እቲ ልሳነ ኤፍራታት ጸሓፍዎ መጽሓፈ ድጓ ግን ሰደገኝ ጊዮርጊስ ኣብ ዝበሃል ኣብ ጥቓ ቤትልሔም ዘቤገ ምድሪ ከም ዝተረኽበ፣ በዚ መሰረት ድማ ጎንደር ማእከል ትምህርቲ ዜማ ኮይና ክትቅጽል ብትእዛዝ ሃፀይ ሰርጸ ድንግል ኣብ 1561 ዓመተ ምህረት ከም ዝተወሰነ ይግለጽ። መብዛሕትኡ ግዜ ዜማን መዝሙርን እምነት ኦርቶዶክስ ምስ ቅዱስ ያሬድ ጥራያ ተኣሳሲርካ ምርኣይ ግን ዝምቡዕ ስለ ዝኾነ ብጥንቃቐ ክረአ ዝግብኦ ጉዳይ እዩ። ተዛረብቲ ግእዝ ቅድሚ ክርስትና ምቕባሎም ብእምነት ኦሪት ዝምርሑ ህዝቢ ምንባሮም ዜማ፣ ከበሮ፣ በገና፣ እምብልታ፣ ኮታ እቶም መሳርሒታት ሙዚቃ ይኹኑ ገለ መዛሙራት ዜማን ካብ እምነት ኦሪት ናብ እምነት ኦርቶዶክስ ከም ዝሰገሩ ርዱእ እዩ። እቶም እምነተ ክርስትና ወግዓዊ እምነት ኮይኑ ንኽእወጅ ልዑል ተራ ዝተፃወቱ ኣቡነ ሰላማ ከሰተ ብርሃን ቅድሚ ልደተ ቅዱስ ያሬድ ብውሕዱ ቅድሚ 200 ዓመታት ኣቢሎም እዮም ነይሮም። ንሶምን ብፃያሙን ኦዲሴስን ንወዲ ንጉስ ኣልሜዳ ክዕቢዎም ከለዉ መዛሙራትን ዜማታትን ይምህርዎም ምንባሮም ኣብ መፅሓፈ ስንክሳር 26 ሓምለ ተጻሒፉሎ። ኣባ ሰላማ ኣብ ስነ ጽሑፍ ኣቃወማ ግእዝ ዓብዪ እጃም ዝተፃወቱ ኣቦ እዮም። ቅላፀ ዘውፁ ቃላት ከምኡውን ኣድማፅ ፊደላት ኣብ ቅኔ ኣርታዕቲ ፊደላትን ኣቦጊዳን ዝመሃዙ
ምትርጓም መጽሐፍ ቅዱስ ናብ ልሳነ ግዕዝ ይጀመሩ ናይ እምነት ቋንቋን ኣቦነ ኣባ ሰላማ ዋሕዝቕኒ ፊደላት ኣብ ናይ ኣዳማ ምፃቓና ክህልዎ ዝኽእል መሳርዕ ደረጃታትን እውን ኣትሒዞም እዮም። ግርም ሕጂ ናብ ግዕዛዊ ፅሕፈቓና እምበር ንብል እዚ ፅሕፈቓና ግዕዝ እቶም ምልክታት ወይ ኖታታት ናቶም መነመን ይበሃሉ ኢልና እምበር ክንፈታትሽ። ግዕዛዊ ፅሕፈቓና 10 ምልክታት ኮይኖም ኣስማቶምን ምልክቶምን ነዚኦም መስሉ፦ ሂደት፣ ቅናት፣ ሂዘት፣ ቁርጥ፣ ድፋት፣ ጭረት፣ ርክርክ፣ ደረት፣ ድርስ፣ ኣምብር። ብዘይካዚኦም ልዕሊ 100 ዝበፅሑ ናይ ኣራራይን ዕዝልን ግዕዝን ዜማ ስራይ ምልክታት ዝበሃሉ ድርሰታት መምስ ዜማታትን ቅነታትን ኣለዉ። ናይ ሎሚ ከም መእተዊ ኣብ ሓፈሻዊ ታሪኻዊ ዳህሳስ ሙዚቃዊ ፅሕፈቓናን ንታሪክ ግዕዛዊ ሙዚቃን ዘማእዘኑ ሊቃውንትን ዘተኮረ እዩ ነይሩ። እዞም ግዕዛውያን ፅሕፈቓናታት ይኹኑ ህርመታት መሳርሒታት ግን ካብ ምዕራባዊ ፅሕፈቓና ህርመታት መሳርሒታት እንታይ ፍሉይነቶም? እንታይ ኸ ስርሖም? ብኸመይ ከ ንጥቀመሎም ምስ ካልኦት ዓሞቕቲ ሙዚቃዊ ዳህሳሳትን ኣብ ካልኣይ ክፋል ንድህስሶም ክኾኑ እዮም። ክሳብ ሽዑ ግን ሰላም ምስ ኩሉና።